I like reading. I like to read. እንታይ ፍልልዩ? ሎማዓንቲ the difference between gerunds and infinitives ኢና ንርኢ። ሰላም ሰላም ተኸታተልቲ ሃብተኣብ ኣካዳሚ፣ ሰላምታ ኣይረሳዕናን። ቅድሚኡ ግን ሓጻር ሓበሬታ ኣላትኒ። እቲ ሜምበርሺፕ ናይ ሃብተኣብ ኣካዳሚ ካብ ጀማሪ ናብ ክኢላ ዝብል መደብ ኦልሬዲ ሌቨል 1 ኣብ ምዝዛሙ ኮይኑ፣ ሌቨል 2 ምናልባት ገለገለ ሰባት ሌቨል 1 ቀሊልና ኢልኩም ጆይን ዘይገበርኩም ነርኩም። ሌቨል 2 ካብ ኔክስት ዊክ ክንጅምር ስለ ዝኾና፣ ካብ ጀማሪ ናብ ክኢላ ኣብ ድላይካ ሰዓት ትርእዮ ቪድዮታት ንነፍሲ ወከፍ ሌቨል ኣርብዓ ቪድዮ፣ ሚድ ኤግዛም ኣብ መበል 20፣ ፋይናል ኤግዛም ሒዙ ብስርዓት ካብ ጀማሪ ናብ ክኢላ ኣብ ድላይካ ሰዓት እንዳረኣኻዮ ከማዕብለካ ዝኽእል ቪድዮታት ስለ ዝኾነ፣ go ahead and join። ኣብታ ጎኒ ሳብስክራይብ ጆይን ትብል ባትን ኣላትኩም፣ ኣብኣ ብምጥዋቕ ወርሓዊ ካብ 1 ስጋዕ 3 ዶላር ምኽፋል ሜምበርሺፕ ክትሕዙ ትኽእሉ ኢኹም። ሕጂ ናብ ትምህርትና ንመለስ። Gerunds and infinitives እንታይ ይፍልዮም? መጀመርያ I like reading and I like to read ኢለ ተዛሪበ ነይረ። So reading ክብል ከለኹ ጀራንድ እዩ ዝበሃል። ING መልክዕ ናይ ሓደ ቨርብ፣ ግን ቨርብ ኣይኮነን፣ ከም ናውን እዩ ኣክት ዝገብር። To read ከዓ ኢለ ነይረ። እዚ ድማ ኢንፊኒቲቭ ንብሎ። ስለዚ መዓስ ኢና ጀራንድ ንጥቀም፣ መዓስ ኢና ኢንፊኒቲቭ ንጥቀም፣ ብኸመይ ክንፈልጥ ንኽእል? እዚኣ ቁሩብ ኣደናጋሪት ኣርእስቲ እያ። ስለዚ ሎማዓንቲ ሰለስተ ናይ ኢንፊኒቲቭስ፣ ሰለስተ ናይ ጀራንድስ ሕግታት ክነግረኩም እየ። All in all six rules ክንርኢ ኢና። መዓስ ጀራንድ ከም ትጥቀሙ፣ መዓስ ኢንፊኒቲቭ ከም ትጥቀሙ ክሕግዛኹም ንኽእላ። መጀመርያ ሊስት ኦፍ ወርድስ ኢና ክንጅምር። ቀዳመይቲ ጀራንድ ጥራሕ ዝስዕቦም ቃላት። ንኣብነት I like reading ኢለ ነይረ። ሕጂ እቶም ቀቅድሚ እቲ ጀራንድ ዝመጽእ በዓል ላይክ ማለት እዩ። ክንደይ ቃላት እዮም ጀራንድ ጥራይ ድሕሪኦም ክስዕብ ዘፍቅዱ ክንርኢ ኢና። Consider, discuss, enjoy, finish, keep, practice, quit, recommend and suggest። እዚኦም ቨርብስ ተሪእናዮም ድሕሪኦም ግድን ጀራንድ ጥራይ ዝመጽእ። For example, they discussed having a party this weekend. They discussed፣ እታ ዲስካስድ ዝብላ ዘለኹ ሕጂ ድሕሪያ ኢንፊኒቲቭ ክመጽእ ኣይክእልን እዩ። They discussed to have ኣይንብልን ኢና። They discussed having a party this weekend። እዚ ቀዳመ ሰንበት ግብጃ ንክገብሩ ተመያይጦም። ስለዚ እታ ዲስካስድ ኣብ ምያጥ ትብል ቨርብ ድሕሪያ ጀራንድ ጥራይ ትመጽእ ካብቶም ሊስት ረኣናያ። ካልኣይቲ ኤግዛምፕል፣ he keeps forgetting to text me. He keeps forgetting to text me. He keeps to forget ኣይበሃልን። He keeps forgetting። ቴክስት ክጽሕፈልካ ኢሉ ነይሩ ሓደ ሰብ፣ ስቕ ኢሉ ዝርስዖ ተኾይኑ፣ oh, he keeps forgetting እየ ድብል። He keeps to forget ኣይብልን። ምክንያቱ ኪፕ ሓደ ካብቲ ጀራንድ ጥራሕ ዝስዕቦም ሊስት ኦፍ ቨርብስ ካብቶም ዝረኣናዮም ማለት እዩ። ሕጂ ክልተ ኤግዛምፕልስ ርኢና ኣለና። እቶም ቃላት በብሓደ ንረኣዮም። ቀዳመይቲ ኮንሲደር ኢልና። ኮንሲደር ሓደ ነገር ኣብ ግምት ክትእትዎ ከለኻ እዩ። ካልኣይቲ ዲስካስ። ዲስካስ ምዝርራብ ወይ ድማ ምምይያጥ ማለት እዩ። ሳልሰይቲ ኢንጆይ። ኢንጆይ ካብ ኮመን ወርድ እያ፣ ንፈልጣ ኢና። ሓደ ነገር ክትፈትዎ ወይ ከተስተማቕሮ ከለኻ። ራብዐይቲ ፊኒሽ። ፊኒሽ ምውዳእ ማለት እዩ። ሓምሸይቲ ኪፕ። ኪፕ። ሓምሸይቲ ኪፕ፣ ሓደ ነገር ክትዕቅብ ከለኻ ወይ to keep doing something፣ እቲ ሒዝካዮ ዘለኻ ክትዕቅቦ ከለኻ ወይ ሓደ ነገር ጀሚርካዮ ዘለኻ ክትቅጽሎ ከለኻ ኪፕ ኢልና ክንገልጾ ንኽእል ኢና። ኔክስት ፕራክቲስ። ፕራክቲስ ማለት ልምምድ ማለት እዩ። ኔክስት ኩዊት። ኩዊት ምቁራጽ ማለት እዩ። ዝኾነ ነገር ስራሕ ድዩ ዋላ ዝኾነ ትገብሮ ዝነበርካ ተቋርጾ ከለኻ ኩዊት ንብል። ኔክስት ሬኮመንድ። ሬኮመንድ ማለት ምኽሪ ምሃብ። ንሓደ ሰብ ንኣብነት እዛ ፊልም ጽብቕቲ እያ ርኣያ ተልካዮ፣ እታ ፊልም ንዕኡ ሬኮመንድ ትገብራ ኣለኻ ማለት እዩ። And finally suggest። ሰጀስት ከዓ ርእይቶ ምሃብ ወይ ሓሳብካ ምቕራብ ማለት እዩ። እዞም ቃላት እዚኦም ድሕሪኦም ጀራንድ ይመጽእ። ቨርብ ING ዝመስል ኮይኑ ግን ቨርብ ኣይኮነን፣ ምክንያቱ ከም ናውን እዩ ዘገልግል። ሕጂ ድማ ካልኣይቲ ሩል፣ ኢንፊኒቲቭ ጥራሕ ዝቕበሉ ወርድስ ኣለውና። ሳም ኤግዛምፕልስ ንተዓዘብ። Agree, decide, hope, learn, need, offer, plan, promise and want። እዞም ቃላት እዚኦም ብድሕሪኦም ኢንፊኒቲቭ ጥራይ ትመጽእ። For example, she decided to apply for a new job. She decided ምስ በልኩ ኣፕላይንግ ኣይብልን፣ ምክንያቱ ዲሳይድ ኢንፊኒቲቭ ጥራሕ ኢልና ሊስት ጌርናዮ ጸኒሕና። She decided to apply፣ ሓድሽ ጆብ ኣፕላይ ክትገብር ወይ ወረቐታ ረዘመ ናታ ክትእቱ ወሲና። She decided to apply, not she decided applying. Example number 2, they offered to help her move. They offered to help, not helping. They offered ምስ በልና እታ ኦፈር ትብል ቨርብ ጀራንድ ድሕሪኣ ኣይስዕብን እዩ። ስለዚ they offered ኢልና ሄልፒንግ ኣይንብልን ኢና። They offered to help her move። ገዛ ክትቅይር ክሕግዝዋ እንተትደሊ እንተኾይና ሓቲቶማ፣ ናታ ሓገዝ ኦፈር ገይሮም ማለት እዩ። ሳልሰይቲ words that are followed by both gerund and infinitive። ክልቲኡ ፎሎው ዝገብርዎም ከለኹም፣ እታ መጀመርያ ላይክ ኢለ ዝጀመርኳ ገለገለ ቃላት ጀራንድ ኦር ኢንፊኒቲቭ ፎሎው እንተገይርዎ ሽግር ዘየምጽእ ኣሎ። ሊስት ኦፍ ወርድስ ንተዓዘብ። ቢገን፣ ቢገን ምጅማር ማለት እዩ። ኮንቲኒው ምቕጻል፣ ሄት ምጽላእ፣ ላይክ ምፍታው፣ ላቭ ከምኡ ምፍታው ወይ ምፍቃር፣ ፕሪፈር ምምራጽ፣ ኤንድ ስታርት ምጅማር። እዞም ቃላት እዚኦም ከዓ እንተደሊና ኢንፊኒቲቭ እንተደሊና ጀራንድ ብድሕሪኦም እንድሕር ስዒቡ they don't make a difference። ስለዚ ድላይና ክንጥቀም ንኽእል ኢና ማለት እዩ። ኤግዛምፕል፣ I like listening to music። I like ምስ በልኩ ሕጂ ላይክ እያ እታ ቨርብ፣ ሊስኒንግ እታ ጀራንድ። Or I can say I like to listen to music። ስለዚ ሙዚቃ ምስማዕ እፈቱ እየ ክብል I like listening to፣ I like to listen to music ክብል ይኽእል እየ። ምክንያቱ ላይክ ጀራንድ ኤንድ ኢንፊኒቲቭ ክልቲኡ ይቕበል እዩ። Example number 2, let's continue talking about this። Let's continue talking about this። ብዛዕባ እዚ ሓደ ርእሲ ክትመያየጥ ጸኒሕ እሞ ብዛዕባ እዚ ምዝርራብ ንቐጽል። Or we can say let's continue to talk about this። ስለዚ እታ ኮንቲኒው ንብላ ዘለና ቃል እታ ቨርብ እያ። ብድሕሪያ ጀራንድ ክመጽእ ይኽእል፣ ቶኪንግ ኢንፊኒቲቭ ክመጽእ ይኽእል፣ ቱ ቶክ። ክልቲኤን ቅቡላት እየን ማለት። ስለዚ ሰለስተ ሩልስ ርኢና ኣለና። ጀራንድ ጥራሕ ዝስዕቡ፣ ኢንፊኒቲቭ ጥራሕ፣ ክልቲኡ ዝቕበሉ። ብዘይካ እዚ ከዓ ስሪ ኣዘር ሩልስ ኣለውና። ሩል ናምበር 4፣ መብዛሕትኡ ግዜ ከም ሳብጀክት እንድሕር ክንጥቀመሉ ኮይና ብኢንፊኒቲቭ ኣይንጅመርን ኢና። ሞስት ኦፍ ዘ ታይም መጀመሪ ናትና ጀራንድ እዩ። ፎር ኤግዛምፕል፣ gardening is his favorite hobby። ጋርደኒንግ፣ ጋርደኒንግ ማለት ጀርዲን ምኹስካስ ማለት እዩ። ስለዚ ING ቱ ጋርደን ዘይኮነ ጋርደኒንግ፣ ምክንያቱ እጅምር ስለ ዘሎ ሳብጀክት ስለ ዝኾነ። Gardening is his favorite hobby። ካልኣይቲ ኤግዛምፕል፣ meeting new people isn't always easy። Meeting new people isn't always easy። ስለዚ እታ ሚቲንግ ዝብላ ዘለኹ ጀራንድ እያ፣ ከም ሳብጀክት ቅድሚት መፅያ ኣላ። ስለዚ ቱ ሚት ኢለ ዘይኮንኩ ጅምር፣ ብጀራንድ ጅምር። Meeting new people isn't always easy። ሓድሽ ሰባት ምልላይ ኩሉ ግዜ ቀሊል ኣይኮነን ዝብል ትርጉም ኣለዎ። ኦኬ፣ ሩል ናምበር 5፣ ሓምሸይቲ ሕጊ፣ ኣፍተር ኣድጀክቲቭስ። ኣድጀክቲቭስ እንድሕር ኣለዉ መብዛሕትኡ ግዜ ድሕሪ ኣድጀክቲቭስ ኢንፊኒቲቭ እዩ ዝመጽእ። ኣድጀክቲቭስ፣ we remember ኣድጀክቲቭስ፣ ዝኾነ ገላጺ ቃል፣ ሃፒ፣ ሳድ፣ ዲፊካልት፣ ቶል፣ ሾርት፣ ዝኾነ ኣድጀክቲቭ ገላጺ ቃል እንድሕር ኣሎ ኣብቲ ስቴትመንት ወይ ኣብቲ ሰንተንስ ድሕሪኡ ኢንፊኒቲቭ ይመጽእ። For example, I was sad to see my test score። I was sad to see። ሕጂ እታ ሳድ ሰዓት ኣድጀክቲቭ ንብላ ዘለና፣ ምክንያቱ ገላጺት ቃል እያ። ስለዚ I was sad seeing ኣይብልኒ፣ to see ሪዛልተይ ወይ ቴስት ስኮር ናይ ፈተናይ ሪዛልት ክሪኦ ሓዚነ ምስ ረኣኽዎ ሓዚነ። I was sad seeing ዘይኮነ ሕጂ I was sad to see። ስለዚ ኣድጀክቲቭ ስለ ዘሎ ድሕሪኡ ኢንፊኒቲቭ መጺኡ። Example number 2, is it difficult to make a cake? ሕጂ ሓቲተ ዘለኹ ንሓደ ኬክ ሰሪሑ ወይ ፓስታ ሰሪሑ ዝኽእሎ ሰብ፣ is it difficult to make a cake? ኬክ ምስራሕሲ ብርቱዕ ድዩ ኢለ ክሓትት ኮይነ ዲፊካልት ትብል ቃል ኣላትኒ። እዚኣ ኣድጀክቲቭ እያ። ስለዚ is it difficult to make a cake? ስለዚ ኣድጀክቲቭ ተሎ፣ after adjectives most of the time, few exceptions ክህሉ ይኽእል እዩ። Most of the time ግን ኢንፊኒቲቭ ይስዕብ። Rule number 6, prepositions። Prepositions, words like in, on, at, for, before። Prepositions ከባቢ 150 prepositions ኣለውና in English። Prepositions ተለዉ ከዓ most of the time ጀራንድ እዩ ዝስዕቡ። For example, I thought about taking piano lessons። I thought about፣ about ሕጂ it's a preposition። I thought about to take ዘይኮነ I thought about taking ጀራንድ ናይ ፒያኖ ሌሰንስ ክወስድሲ ሓሲበ። ስለዚ about preposition ስለ ዝኾነ ድሕሪኡ ጀራንድ taking, not to take። Example number 2, did you plan on calling me back? Did you plan on calling me back? On preposition እዩ። ክትድውለለይሲ፣ ተመሊስካ ክትድውለለይሲ ሓሲብካ ዶ ወይ መደብ ነይርካ ዶ ኢልካ ሰብ ክትሓትት ተኾንካ እታ ፕላን ኦን ስለ ዘላ ፕሪፖዚሽን፣ ድሕሪ ኦን ከዓ ጀራንድ ስለ ዝስዕብ፣ ስለዚ did you plan on to call me back ኣይንብልን ኢና። Did you plan on calling me back? ተመሊስካ ክትድውለለይሲ መደብ ነይርካ ዶ ኢልና ንሰብ ክንሓቶ ንኽእል ማለት እዩ። ስለዚ ጀራንድስ ኤንድ ኢንፊኒቲቭስ ቁሩብ ዘደናግር ኣርእስቲ እዩ፣ ግን ሞስትሊ በዘን ሕግታት ተኸታቲልና ፕሮፐርሊ ወይ በቲ ግቡእ ኣጠቓቕምኡ ክንጥቀመሉ ንኽእል ኢና። ስለዚ thank you for watching. See you guys on the next video. Don't forget to subscribe, share and comment as well.